ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ብዛዕባ ፍራክሽን ኣብ ዝሓለፈ ክላስ ዝተወሰኑ ኢንትሮዳክሽን ከምኡውን ሳብትራክሽን ኣዲሽን ርኢና ነርና። ቀፂልና ሕጂ ኣፕሊኬሽን ክንገብር ኢና ማለት ንዝያዳ ልምምድ፣ ምክንያቱ ኣብ ዝሓለፈ ፎርሙላን ካልእን ካልእን ትዕዝብቲ እዩ ነይሩ። ሕጂ ዝተወሰኑ ሕቶታት ብምምፃእ ዓቕምና ድኽእሎ ክንለማመድ ኢና። ኣብዚ እንታይ ክንብል ንኽእል? ንኣብነት ብመጀመርታ ኣብ ዝሓለፈ ክላስ ዘይረኣናዮ ነገር፣ ዝጀመርናዮ ነገር ነይሩ። ሰለስተ ሙሉእን ሓደ ኣብ ርእሲ ክልተ እንድሕር ኢልና፣ ይቕሬታ፣ ሓደ ኣብ ርእሲ ክልተ ተደምሮ ኣብዚ እንታይ ክንብል? ትሽዓተ ሙሉእን ክልተ ኣብ ርእሲ ሓሙሽተ ክንብል ንኽእል ኢና። እቲ ቀዳማይ ግዜ እንታይ ድብለና? ብመጀመርታ ናይ ክልተን ናይ ሓሙሽተን ናይ ሓባር ረቑሓ ክንረክብ ኣለና። እዚ ማለት ከዓኒ ብሓፂር ኣገባብ ንክልቲኦም ከነራብሖም ንኽእል ኢና። እንታይ ክንብል ንኽእል ኢና እምበኣር? ክልተ ዝረብሖ ሓሙሽተ፣ ክልተ ዝረብሖ ሓሙሽተ 10 ማለት እዩ። እንታይ ኢና ንገብር ዘለና ናይ ሓባር ረቑሓ ክንብል ከለና? ንኣብነት ክልተን ሓሙሽተን ኣለና። ናይ ንክልቲኦምስ ብዘይተረፍ ዝመቕሎም ናምበር ኢና ንደሊ ዘለና። ክልተ ምስ ገዛ ርእሱ ተራቢሕናዮ ኣርባዕተ ክበና እዩ። እንደገና እንድሕር ደሚርናሉ ሽዱሽተ ክበና እዩ። እንድሕር እንደገና ደሚርናሉ ሸሞንተ ክበና እዩ። እንድሕር እንደገና ደሚርናሉ 10 ክበና እዩ። እንድሕር እንደገና ደሚርናሉ 12 ክበና እዩ። ቀፂልና ናይ ሓሙሽተ ንርአ፣ እንተዘይኮይና ኸ ቀፂልና ኤክሰትራ ማለት እዩ። ኣብዚ ከዓ ሓሙሽተ ምስ ገዛ ርእሱ እንድሕር ደሚርናዮ 10 ክበና እዩ። እንድሕር ደኣ ቀፂልና 15 ክበና እዩ። እንተ ደኣ ቀፂልና 20 ክበና እዩ። እምበኣር እስከ ክሳብ ኣብዚ ዘለናዮ ክንቅፅል ኢና። እንድሕር ተዘይረኺብና ረኺብና ዲና? ብርግፅ ኣብዚ እቲ ናይ ሓባር ረቑሓ ንብሎ ዘለና እዚ 10 ትሪእዎ ዘለኹም ኣብ ክልቲኦም ዝርከብ ንክልቲኦም ብዘይተረፍ ክመቕሎም ዝኽእል እዩ። ንኣብነት 15 ከክልቲኦም ክመቕሎም እዩ፣ 12 ከዓ ሓሙሽቲኦም ክመቕሎም እዩ ማለት እዩ። እዚ እቲ ናይ ሓባር ረቑሓ ንብሎ ዘለና ባይዘወይ ንእግረ መገድና። ኦኬ፣ እንድሕር ደኣ ቀፂልና ንሕና ኣብዚ ሕጂ እቲ ክልተን ሓሙሽተን ኣራቢሕና ኣለና፣ 10 በና ኣሎ። ኖ፣ ዳይሬክትሊ፣ ኦኬ፣ ባይዘወይ ኣይተጋገናን፣ ፀገም የለን። እንቋዕ ረኣናዮ እቲ ናይ ሓባር ረቋሒ። ኣብዚ እንታይ ክንገብር ኢና? ፈሊና ከምቲ ናይ ዓንተዎ፣ ሰለስተ ሙሉእን እንታይ ኢልና ኣሎ? ሰለስተ ሙሉእን ሓደ ኣብ ርእሲ ክልተን ኢልና ኣሎ። እምበኣርከስ እንታይ ክንገብር ኢና? ክልተ ዝረብሖ ሰለስተ ማለት እዚ ንላዕሊ ነራብሕ፣ ክልተ ዝረብሖ ሰለስተ፣ ክልተ ዝረብሖ ሰለስተ ተደመሮ ሓደ ማለት ናብዚ ነራብሕ፣ ካብዚ ናብዚ ከዓኒ ንድምር ማለት እዩ። ኦኬ፣ እዚኣ መፅያትና ኣላ። እታ ሲምቦል ዳይሬክትሊ ከም ደላታ ንወስዳ። ንሳ ከዓኒ እንታይ ትበና ኣላ? ተደመሮ። ቀፂልና ኣብዚ እንታይ ይበና ኣሎ? ኣብታ ካልኣይቲ ማለት እዩ። እታ ካልኣይቲ ዝብላ ዘለኹ ከዓኒ እዚኣ ማለት እዩ። እታ ካልኣይቲ እንታይ ትበና ኣላ? ትሽዓተ ሙሉእን ክልተ ኣብ ርእሲ ሓሙሽተን ትብለና ኣላ። እዚ እንታይ ማለት እዩ? እምበኣር ትሽዓተ ምስ ሓሙሽተ ነራብሖ ኢና። እዚ ማለት ከዓኒ ሓሙሽተ ዝረብሖ ትሽዓተ ተደመሮ ክልተ፣ ክልተ ኸዓ ናብዚ ማለት እዩ። ንድምር ናብዚ፣ ኣብዚ ኸዓ ነራብሕ። እምበኣር ተደመሮ ክልተ ኣብ ርእሲ ሓሙሽተ፣ ኣብዚ ከዓኒ ኣብ ርእሲ ክልተ፣ ክልተ ከም ዘለዎ ዳይሬክት ወሪ ይመፅእ ማለት እዩ። ካብዚ ኢና እምበኣር እቲ ናይ ሓባር ረቑሓ ንጥቀም። ናይ ክልተን ናይ ሓሙሽተን ናይ ሓባር ረቑሓ ንጥቀም ኢና። እዚ እንታይ ማለት እዩ? ንክልተን ንሓሙሽተን እንድሕር ኣራቢሕናዮም 10 ክበና እዩ። ቀፂልና እንታይ ማለት እዩ እስኪ? ኦኬ፣ ቅድሚ ናብኡ ምኻድና እቲ ዝካየድ ዘሎ መስርሕ ምእንቲ ክንሪኦ እንታይ ክንገብር ኢና? ቅድም ነዚኦም ከም ዘለዎም ክነብሎም ኢና። ክልተ ዝረብሖ ሰለስተ ሽዱሽተ ክበና እዩ። ተደመሮ ሓደ፣ ክልተ ዝረብሖ ሰለስተ ሽዱሽተ ተደመሮ ሓደ ሸውዓተ ኣብ ርእሲ ክልተ ተደመሮ ከም ደላ ተወሪዳ ኣላ። ኣብዚ ከዓኒ ትሽዓተ ዝረብሖ ሓሙሽተ 45 ክበና እዩ። ተደመሮ ክልተ 47 ኣብ ርእሲ ሓሙሽተ። ኦኬ፣ እምበኣር እቲ ናይ ሓባር ረቑሓ እንታይ ኢልና? 10 እዩ። ምክንያቱ ክልተን ሓሙሽተን ተራቢሖም ክቡና ዝኽእሉ ነገር እዩ። ስለዚ እንታይ ኢና ክንብል ከለና ናይ ሓባር ረቋሒ ተመሊስና እንታይ ክንገብር ኢና? ብክልቲኡ ወገን፣ ብመጀመርታ ክልተ ዝተመቐሉ ን10 ክንሪኦ ኢና፣ ከክንደዮም እዩ? ሓሓሙሽተ እዮም። እምበኣር ብክልቲኡ ወገን ብሓሙሽተ ክነራብሕ ኢና። ብክልቲኡ ወገን ክብል ከለኹ ብላዕልን ታሕትን እቲ ባላንስ ንክንህሉ። እንደገና ትሽዓተ ዝተመቐሎ ንሓሙሽተ ከዓ ክንገብር ኢና። ኦኬ፣ ኣብዚ እምበኣር እንታይ ክንፅሕፍ ኢና? ትሽዓተ ዝተመቐሎ ንሓሙሽተ ከ ክልቲኦም ስለ ዝኾነ ብክልቲኡ ወገን ብክልተ ክንመቀል ኢና። እዚ ማለት እንታይ ማለት እዩ? ሸውዓተ ዝረብሖ ሓሙሽተ ክንደይ ክበና እዩ? ሸውዓተ ዝረብሖ ሓሙሽተ ኦሬዲ 35 ክበና እዩ። ተደመሮ ክልተ ዝረብሖ 47 ክንደይ ክበና እዩ? ክልተ ዝረብሖ 47 እምበኣር ክልተ ዝረብሖ 40 80 እዩ። ክልተ ዝረብሖ ሸውዓተ 14፣ 80 ምስ 14 ከዓኒ 94 ክበና እዩ። እምበኣር ክልተ ዝረብሖ ሓሙሽተ 10 እዩ። ሓሙሽተ ዝረብሖ ክልተ ከዓኒ 10 እዩ። ባይ ዘ ወይ ከም ዘለዎ ክንገድፎ ኢና ማለት እዩ። ኦኬ፣ ኣብዚ እንታይ ማለት እዩ? ሕጂ እቲ 35 ተደመሮ 94 ክንገብር ኢና። 129፣ ይቕሬታ። እንታይ ትበና ኣላ? 129 ኣብ ርእሲ 10 ትበና ኣላ ማለት እዩ። ነዚኦም ነቶም ካልኩሌተር ደይብሎም ከዓኒ ንኣብነት 35 ተደመሮ 94 ተደመሮ 94 እንተኢልና ብርእስና ክንገብሮ ንኽእል ነገር ዓዲ 10 ምስ ዓዲ 10 ንድምሮ። እዚ ማለት ከዓ 30 ተደመሮ ትሽዓተ፣ 30 ተደመሮ 90 ንሱ ከዓ 120 ይበና። ተደመሮ ዓዲ ሓደ ምስ ዓዲ ሓደ ድሕር ደሚርናዮ ከዓኒ ሓሙሽተ ተደመሮ ኣርባዕተ ትሽዓተ፣ እምበኣርከስ 120 ምስ ትሽዓተ እዚ ቀሊል 129 ይበና ማለት እዩ። ከምዚ ኣገባብስ ክንድምር ንኽእል ኢና። መብዛሕትኡ ግዜ ባይ ዘ ወይ ብዙሕ ናምበር ኣብ ዝህልወሉ ግዜ ጠቓሚ እዩ። ኦኬ፣ እዚኣ ኣላና። እዚ እቲ ሓደ ዓይነት ኣገባብ እዩ። ቀፂልና እንታይ ኣብ ዝሓለፈ ክላስ ዘይረኣናዮ እንታይ ክንርኢ ንኽእል? ንኣብነት ሓደ ኣብ ርእሲ ክልተ ተደመሮ ክልተ ኣብ ርእሲ ሰለስተ ዝጎደሎ ሓሙሽተ ኣብ ርእሲ ኣርባዕተ እንድሕር ደኣ ኢልና፣ ናይዚ ባይ ዘ ወይ ኣብ ዝሓለፈን ክሳብ ሕጂ ክልተ ፍራክሽን ኢና ንድምር ክነጉድል ጸኒሕና። ሕጂ ግን ኖን ጥራይ ክልተ ሰለስተ ካብ ክልተ ንላዕሊ ጥራይ ዘይኮኑስ ከምኡ እውን ዝተፈላለየ ሳይን ኣለዎም ማለት ዝጎደሎን ተደመሮን። ስለዚ ኣብዚ እንታይ ክንብል ንኽእል ኢና ንሕና? ዳይሬክት ሕጂ እውን ወላ ሓንቲ መስርዕ ኣይንቕይርን ኢና። እንታይ ማለት እዩ? ብመጀመርታ ናይ ሓባር ረቑሒ ናይ ክልተ ናይ ሰለስተ ናይ ኣርባዕተ ክንደሊ ኢና። ግን ናይ ክልተን ናይ ኣርባዕተን ፍሉጥ እዩ። ኣርባዕተ ኩሉ ግዜ ንክልተ ስለ ድመቕሎ ናይ ክልተ ኣየድልየናን እዩ። ከረዳእኩም ኢለ ሓንቲ ጸገም የለን። ናይ ሰለስተን ናይ ኣርባዕተን ኢና ክንደሊ ዘለና። ንሱ ከዓ ናይ ሰለስተን ናይ ኣርባዕተን ሰለስተ ዝረብሖ ኣርባዕተ ንገብር 12። ኦድ ናምበርን ኢቭን ናምበር ዝበሃሉ ኣለዉ። ኦድ ናምበር እቶም ሙሉኣት ቁጽሪ ባር ክልተ ምስ በልና እቲ ቀጺሉ ዝመጽእ ኦድ ናምበር ኣርባዕተ እዩ። ሕጂ ብኸምኡ ኢና ከዓኒ ኣየድልየናን እዩ። ምኽንያቱስ ክልተ ምቃል ናይ ኣርባዕተ እዩ ወይ ድማ ኣርባዕተ ርባሕ ናይ ክልተ እዩ። ስለዚ ናይ ክልተ ምድላይስ ኣየመድልየናን። እንድሕር ደኣ ከመይ ጌርና ረኺብና ኢልና ክልተ ንጽሕፍ፣ ሰለስተ ንጽሕፍ፣ ኣርባዕተ ንጽሕፍ። እምበኣርከስ ክንቅጽል ኢና። ናይ ክልተ ክንደሊ ኢና ብመጀመርታ። ናይ ክልተ፣ ክልተ ተደምሮ ክልተ፣ ክልተ ተደምሮ ሓደ ክልተ፣ ክልተ ተደምሮ ክልተ ኣርባዕተ፣ ክልተ ተደምሮ ኣርባዕተ ሽዱሽተ፣ ክልተ ተደምሮ ሽዱሽተ ሸሞንተ፣ ክልተ ተደምሮ ሸሞንተ 10፣ ክልተ ተደምሮ 10 12 ኤክሴተራ ማለት እዩ። ቀጺልና ናይ ሰለስተ እንድሕር ደኣ ርኢና፣ ሰለስተ ተደምሮ ሰለስተ ትሽዓተ፣ ሰለስተ ተደምሮ ትሽዓተ 12፣ ሰለስተ ተደምሮ 12 15 ኤክሴተራ ኣለና። ይቕሬታ ኣጋጣሚ። እንድሕር ቀጺልና እንታይ መጻና? ኣርባዕተ ኣለና። ኣርባዕተ ተደምሮ ኣርባዕተ ሸሞንተ ኣለና። ኣርባዕተ ተደምሮ ሸሞንተ 12 ኣለና። ኣርባዕተ ተደምሮ 12 ከዓኒ 16 ኣለና። ኣብዚ ግን ኦልሬዲ ነዊሕ ከይከድና ኣብዚ ኤክሰትራ ክንብል ኢና። ነዊሕ ከይከድና ሓደ ናምበር ዝተደጋጋሚ ብሰለስተ መፂልና ኣሎ። እዚ ከዓ ናይ ተልና 12። ስለዚ 12 ናይ ሰለስተን ናይ ኣርባዕተን ርባሕ እዩ ነይሩ። ክልተ ከዓኒ ምቃል ናይ ኣርባዕተ ስለ ዝኾነ ኦልሬዲ ብዚ እውን ኣብዚ መፂልና ኣለኹ ንምርጋፅ ማለት እዩ። ኦኬ፣ እዚ እቲ ሓፈሻዊ ትዕዝብቲ። እንድሕር ዳ ቀፂልና ሽዑ እንታይ ኢና ንገብር? 12 ንክልተ ከክንደይ እዮም እዩ? ንክልተ ሸሽዱሽተ እዮም እምበኣር ብክልቲኡ ወገን ዝረብሖ ሽዱሽተ፣ ዝረብሖ ሽዱሽተ ክንገብር ኢና። 12 ንሰለስተ ከክንደይ እዮም እዩ? ኣርባዕተ እዮም። ስለዚ ብክልቲኡ ወገን ዝረብሖ ኣርባዕተ፣ ዝረብሖ ኣርባዕተ ክንገብር ኢና። 12 ዝረብሖ ንኣርባዕተ፣ ንክልተ፣ ንኣርባዕተ እንድሕር መቒልና ከክንደይ እዮም እዩ? ሰለስተ እዮም እምበኣር ዝረብሖ ሰለስተ፣ ዝረብሖ ሰለስተ ክንገብር ኢና ብክልቲኡ ወገን ማለት እዩ። ስለዚ እቲ ሓደ ክንርስዖ ዶ ይብልና? ኣብ ታሕቲ ሽዱሽተ ዝረብሖ ክልተ 12 ክበና እዩ። ኣርባዕተ ዝረብሖ ሰለስተ 12፣ ኣርባዕተ ዝረብሖ ሰለስተ ከዓኒ 12። ብኸምኡ ኢና እቲ ናይ ሓባር ረቋሒ ድበልናዮ። ኣብ ላዕሊ ግን ሓደ ክንርስዖ ዶ ይብልና? ንኣብነት ተቐዳመይቲ እንድሕር ዳ ወሲድና እንታይ በልና ኣሎ? ሽዱሽተ ዝረብሖ ሓደ እምበኣር ሽዱሽተ። ታሲን ዳይሬክትሊ ናብኣ ትመጽእ ክንርስዓ ዶ ይብልና? ተደመሮ። ቀጺልና ኣብዚ ክንግንዘቦ ዘለና እታ ካልኣይቲ ብዝን ኣለትኩም ኣርባዕተ ዝረብሖ ክልተ ንሳ ክንደይ ትበና? ሸሞንተ። እታ ሲን ቀጺላ ናብኣ ትመጽእ፣ ንሳ ኸዓ ዝጎደለ እያ። ከም ሳልሰይቲ እንታይ ክንወስድ ኢና? ሓሙሽተ ዝረብሖ ሰለስተ ኣለና፣ ንሱ ኸዓኒ 15 እዩ። እምበኣር ወዲእና ኣለና እቲ ሳይን። ኣብዚ ምስ በጻሕና እቲ ቀሊል ኣዲሽን ሳብትራክሽን እዩ። ሽዱሽተ ተደመሮ ሸሞንተ 14 ክበና እዩ። 14 ዝጎደሎ 15 ኔጌቲቭ ሓደ ኣብ ርእሲ 12 ክበና እዩ። እዚኣ እታ ናይ ፍራክሽን መልሲ እዩ። ሰለስተ እንድሕር ደኣ ሃልዮምናስ ብኸምዚ መንጽር ክንፈትሖም ንኽእል ኢና። ንቕድም እንታይ ኢለ ናይ ሓባር ረቋሒ ንረኽበሎም ከምዚ ንሪኦ ዘለና ዳይሬክት ብርእስና ክንከዶ ንኽእል ኢና። ንኣብነት፣ ናይ ሓባር ረቋሒ ጥራይ ንምርካብ ናይ ሓባር ረቋሒ ናይ ክልተን ናይ ሰለስተን ናይ ሽዱሽተን ናይ ትሽዓተን ርኸቡ ተዝብለና እንታይ ምገበርና? ዳይሬክትሊ ንክልተን ንትሽዓተን ነራብሕ እንታይ ንብል? 18 ናይ ኩሎም ናይ ሓባር ረቋሒ። ምኽንያቱ ኣብዚ ሓደ ክንርድኦ ዘለና ሰለስተ ምቃል ናይ ትሽዓተ እዩ። ትሽዓተስ ብዘይተረፍ ንሰለስተ ክመቕሎ ክእል እዩ። ሰለስተ እዮም ክቦም እዩ። ኖ፣ ርግጸኛ ኣይኮንኩን። ኣብዚ ጌጋ ኣላ። ምኽንያቱ ሽዱሽተ ምቃል ብዘይተረፍ ትሽዓተ ንሽዱሽተ ክመቕሎ ኣይክእልን እዩ። የግዳስ ንኣብነት፣ እንታይ ክንብል ንኽእል ኢና? ኦኬ፣ እንታይ ድና ንገብር? ነዚኣ ኢና ተገምጢልና፣ ነዚኣ ተገምጢልና ብሽዱሽተ ነራብሖ፣ ሽዱሽተ ግዜ 10 60፣ ሽዱሽተ ግዜ ሸሞንተ ኸዓኒ 42፣ ኖ፣ 48፣ 48 ምስ 60 108። እምበኣር 108 ናይ ኣርባዕተ እዮም ናይ ሓባር ረቋሒ። ምኽንያቱ ትሽዓተ ንሰለስተ ክመቕሎ ስለ ዝኽእል እንድሕር ደኣ ርኢናዮ 108 ንክልተ፣ 56 እዮም ክበና እዩ። 108 ንሰለስተ 90 ኣለና፣ 18 ከዓ ንሰለስተ፣ 36 እዮም ክበና እዩ። 108 ንሽዱሽተ ክንደይ ክበና እዩ እምበኣር? 90፣ 60 ኦልሬዲ 20 ክበና እዩ። ድሕር ደኣ 108 ዝተመቕሎ ንሽዱሽተ እንድሕር ጌርና 10 ክበና እዩ። ንትሽዓተ እንድሕር መቒልና ከዓኒ 12 እዮም ክበና እዩ ማለት እዩ። እንድሕር ደኣ ከም ኣጋጣሚ ትሽዓተ ተዘይትህሉ ነይራ ከ ደኣ እንታይ ምኾነ ነይሩ እቲ ናይ ሓባር ረቋሕ? እምበኣርከስ ናይ ሰለስተ፣ ናይ ክልተ፣ ናይ ሰለስተ፣ ናይ ሽዱሽተ ናይ ሓባር ረቋሒ ኦልሬዲ ንክልተ ንሰለስተን ጥራይ ኣራቢሕና፣ ንክልተ ንሽዱሽተን ጥራይ ኣራቢሕና፣ ንሰለስተ ምረሳዕናዮ፣ ምኽንያቱ ሰለስተስ ምቃል ናይ ሽዱሽተ እዩ፣ ወይ ድማ ሽዱሽተስ ርባሕ ናይ ሰለስተ እዩ፣ ብዘይተረፍ ክመጽእ ስለ ድኽእል። ስለዚ እንታይ ምበልና? 12ስ ናይ ሰለስተ እዮም ናይ ሓባር ረቋሒ። ኣብዚ እንታይ ምገበርና ነርና ማለት እዩ? ድሕር ደኣ ክንፍትኖ ደሊና፣ ኣብዚ ዝረብሖ ኣለና። ድሕር ደኣ ክንፍትኖ ደሊና፣ ሽዱሽተ ንክልተ፣ 12 ንሽዱሽተ ሽዱሽተ ሽዱሽተ እዮም። 12 ንሰለስተ ኣርባዕተ እዮም፣ ብዘይተረፍ ከም ዝትሪእዎ ኣለኹም። ንሽዱሽተ 12 ከዓኒ ከክልተ እዮም። እምበኣርከስ ብኸምዚ መገዲ ናይ ሓባር ረቋሕ ንረክብ፣ ሽዑ ዳይሬክትሊ ከዓ ከም ዘለዎ ንኣብነት ኣብዚ እንታይ ክንግምት ንኽእል ኢና? ምሽ ኣብዚ 12 ኢልና ኣለና። 12 ኢልና ኣለና ምሽ? ነዚ ኣብ ርእሲ ክንገብሮ ንኽእል ኢና። እንታይ ማለት እዩ? ኣብዚ እንታይ ክንብል ንኽእል ኢና? ኣብ ርእሲ ሓደ፣ ኣብ ርእሲ ሓደ፣ ኣብ ርእሲ ሓደ፣ ኣብዚ ዝጎደሎ፣ ኣብዚ ዝተደመሮ ንበል። ነዚ እንታይ ማለት እዩ? 12 ናይ ሓባር ረቋሒ። እምበኣርከስ 12 ንክልተ እንድሕር መቒልናዮ፣ ሽዱሽተ እዮም። እምበኣር ሽዱሽተ ኣለና ኣብዚ። ሽዱሽተ ዝረብሖ ብክልተ ወገን እንድሕር ብሽዱሽተ ኣራቢሕና፣ ብክልቲኡ ወገን እንድሕር ብሽዱሽተ ኣራቢሕና፣ ኣብዚ ሽዱሽተ ዝረብሖ ሓደ ኣለና። እምበኣር ሽዱሽተ፣ ሽዱሽተ በዚ እንድሕር ኣራቢሕና ከዓኒ 12 ኣለና ማለት እዩ። ኦልሬዲ ተጻሒፍና ኣለና። ሽዱሽተ ንሰለስተ ከዓኒ ከክንደይ ምበልና ኣሎ? ኣርባዕተ እዮም። ኣርባዕተ ዝረብሖ ሓደ ዝጎደሎ ዳይሬክትሊ ንወስዳ እዛ ሲን እዚኣ። ኣርባዕተ ዝጎደሎ፣ ኣርባዕተ ዝረብሖ ሓደ፣ ኣርባዕተ። ሽዑ ዳይሬክትሊ እታ ቀጺላ ትመጽእ ሲን ንወስዳ፣ እታ ሳይን ማለት እዩ። ተደመሮ እያ። 12 ንሽዱሽተ ከዓኒ ከክልቲኦም ክልተ ዝረብሖ ሓደ፣ ክልተ። እምበኣርከስ እዚ እንታይ ይበና ኣሎ? ካብ ሽዱሽተ ኣርባዕተ ጉዲልና ክልተ ክተርፈና እዩ። ካብ ክልተ ምስ ክልተ ተደሚርናዮ ኣርባዕተ ኣብ ርእሲ 12 ክበና እዩ። ኣርባዕተ ኣብ ርእሲ 12 ማለት ከዓኒ ብኣርባዕተ ሓደ፣ ብኣርባዕተ ሰለስተ ማለት እዩ። ሓደ ኣብ ርእሲ ሰለስተ ማለት እዩ። እዚ እቲ ሓፈሻዊ ፍራክሽን ሰለስተ እንድሕር መፂኦምና ወይ ድማኒ A ይኸውን B ኣብ ርእሲ C ወይ ድማ ከምዚ ብቁፅሪ መንፅር ከዓኒ ሓደ ሙሉእን ክልተ ኣብ ርእሲ ሰለስተ ደምርዎም ገለመለ እንድሕር ተባሂልና ብከምዚ መገዲ ክነብሎም ንኽእል ኢና፣ ክንፈትሖም ንኽእል ኢና። እታ ኣፕሊኬሽን ሓፈሻዊ ትዕዝብቲ ክንወስድ ስለ ዝደለኹ እየ።